ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 20 ጥቅምቲ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ብቐንዲ ነጥብታቱ እፍልም። ኣብ ኤርትራ ትማሊ 20 ጥቅምቲ 4.5 ሬክተር ዝዓቐኑ ምንቅጥቃጥ ምድሪ ተኸሲቱ። ክፍሊ ቱሪዝም ዞባ ማእከል ንወነንቲ ታክስን ወሃብቲ ኣገልግሎት ትካላትን ጎስጓስ ኣካይዱ። ኣብ ንኡስ ዞባ ሎጎ ዓንሰባ ኣብ ተራን ኣበርክቶን ደቂ ኣንስትዮ ዘተኮረ ሰሚናር ተኻይዱ። ሊባኖሳዊ ምንቅስቓስ ሕዝቡላህ ኣብ ልዕሊ ዕላማታት እስራኤል ተወሳኺ ደብዳብ ሚሳይል ኣካይዱ። ደቡብ ኮርያ ኣብ ምምዕባልን ሸመተን ኣጽዋር ንዝጸንሐ ውድድር ከጋድድ ከም ዝኽእል ዝተገልጸ ወተሃደራዊ ምርኢት ወዲባ። ኣብ ዒራቕን ሶርያን ንዝርከብ ወተሃደራዊ መዓስከራት ኣሜሪካ ዕላማ ዝገበረ መጥቃዕትታት ተኻይዱ። ኣብ ኤርትራ ትማሊ 19 ጥቅምቲ ሰዓት 8:30 ቅድሚ ቀትሪ 4.5 ሬክተር ዝዓቐኑ ምንቅጥቃጥ ምድሪ ተኸሲቱ። እቲ ካብ ጢዖ ኣስታት 34 ኪሎ ሜተር ንሸነኽ ደቡባዊ ምዕራብ ርሒቑ ኣብ ዝርከብ ከባቢ ኣብ 10 ኪሎ ሜተር ዕምቆት ዘጋጠመ ምንቅጥቃጥ ምድሪ ኣብ ንኡስ ዞባታት ገልዓሎን ኣራዕታን ከም እተሰምዐ ሓበሬታ እኳ እንተሎ፣ ክሳብ ሕጂ ኣብ ልዕሊ ሰብን ንብረትን ብዛዕባ ዘኸተሎ ጉድኣት ዝበጽሐ ጸብጻብ ግን ከም ዘየለ ሚኒስትሪ ጸዓትን ማዕድንን ሓቢሩ። ብ13 መስከረም ኣብ ኤርትራ 5 ሬክተር ዓቐን ዝነበሮ ምንቅጥቃጥ ምድሪ ኣብ ተመሳሳሊ ስነ ቅርጻዊ ስርዓተ ምድሪ ዝተደኮኑ ቦታታት ሃገርና ኣጋጢሙ ከም ዝነበረ ዝዝከር ኮይኑ፣ እዚ ናይ ትማሊ ካብ ዝሓለፈ ተመሳሳሊ ምንቅጥቃጣት ምድሪ ኣብ ምብራቓዊ ሸነኽ ናይቲ ስነ ቅርጻዊ ስርዓተ ምድሪ ብምኽሳቱ ፍሉይ ይገብሮ። ቅድሚ ሽዱሽተ ኣዋርሕ ተመሳሳሊ ምንቅጥቃጥ ምድሪ ኣብዚ ምብራቓዊ ሸነኽ ኣጋጢሙ ምንባሩ መዝገባት ስነ ምድሪ ይሕብር። ክፍሊ ቱሪዝም ዞባ ማእከል ከም መቐጸልታ ናይቲ ጽላት ቱሪዝም ንምምዕባል ከካይዶ ዝጸንሐ ንጥፈታት ንወነንቲ ታክስን ወሃብቲ ኣገልግሎት ትካላትን ጎስጓስ ወዲቡ። ወኪል ኤሪና ዳንኤል ወልዱ ንዘዳለዎ ጸብጻብ ልዋም ተኽለ ከተቕርቦ እያ። ክፍሊ ቱሪዝም ዞባ ማእከል ምስ ፖሊስ ዞባ ማእከልን ጨንፈር ኣታዊ ውሽጢ ሃገርን ብምትሕብባር ብ18ን 19ን ጥቅምቲ ንኣባላት ማሕበር ወነንቲ ታክስን ማሕበር ወሃብቲ ኣገልግሎት ቱሪዝምን ጎስጓስ ኣካይዱ። ኣብቲ ክፍሊ ሓላፊት ሓበሬታን ጎስጓስን ወይዘሮ ኤልሳ ርእሶም ብ18 ጥቅምቲ ንኣባላት ማሕበር ወነንቲ ታክሲ ኣብ ዝሃበቶ መግለጺ፣ መራሕቲ ታክሲ ቅድመ ግንባር ኢንዱስትሪ ቱሪዝም ብምዃኖም ኣብ ዝህብዎ ኣገልግሎት ዓሚቕ ፍልጠት ክህልዎም ኣገዳሲ ስለ ዝኾነ እቲ ኣስተምህሮ ከም እተወደበ ገሊጻ። ምልከት ኣህጉራውያን ቋንቋታት፣ ኣፍልጦ ኣብ ጸጋታት ቱሪዝም ሃገር፣ ምሃብ ሞያውን ስነ ምግባራውን ሓበሬታ፣ ሃገራዊ ረብሓታትን ክብርታትን ምፍላጥን ምዕቃብን፣ ከምኡውን ሕጋዊ ታሪፍ ምጥቃም ገለ ካብቶም መራሕቲ ታክሲ ከማልእዎ ዝግብኦ ረቋሒታት ምዃኖም ብተወሳኺ ኣብሪሃ። ኣዛዚ ፖሊስ ዞባ ማእከል ሌተናል ኮሎኔል ግርማይ ገብረ ሚካኤል ብወገኑ፣ ኣብ ዝሓለፈ ትሽዓተ ኣዋርሕ ብጥሕሰት ሕጊ ትራፊክ 8280 መራሕቲ ታክሲ ከም እተኸሱ፣ ሸለልትነት፣ ዘይሕጋዊ ደው ኣበሃህላ፣ ቀዳምነት ዘይምሃብን ትራፊካዊ ምልክታት ዘይምኽባርን ድማ እቶም ቀንዲ ጥሕሰታት ከም ዝነበሩ ብምግላጽ፣ ኣኽበርቲ ሕጊ ክኾኑ ተማሕጺኑ። ዋና ዳይሬክተር ክፍሊ ቱሪዝም ወይዘሮ ሊያ ገብረኣብ ድማ፣ ቱሪዝም ብተሳትፎ መሻርኽቲ ኣካላትን ማሕበራትን ዝምዕብል ኢንዱስትሪ ምዃኑ ጠቒሳ፣ መራሕቲ ታክሲ ኣብ ምዕባልኡ ዓቢ እጃም ክህልዎምን ብቑዕ ኣገልግሎት ክህቡን ተላብያ። ብ19 ጥቅምቲ ንኣባላት ወሃብቲ ኣገልግሎት ቱሪዝም ኣብ ዝተኻየደ ተመሳሳሊ ጎስጓስ ድማ፣ ሓላፊ ጨንፈር ኣታዊ ውሽጢ ሃገር ዞባ ማእከል ኣቶ መኮነን በረኸትኣብ፣ ብመሰረት ኣታዊታትካ ግብሪ ምኽፋል ዜግነታዊ ሓላፍነቱ ምዃኑ ብምብራህ፣ ወነንቲ ትካላት ወሃብቲ ኣገልግሎት ቱሪዝም ነዚ ተረዲኦም ሓቀኛ ኣታዊታቶም ብምሕባር፣ ዝምልከቶም ግብሪ ኣብ ግዜኡ ክኸፍሉ ተማሕጺኑ። ኣዛዚ ፖሊስ ዞባ ማእከል ሌተናል ኮሎኔል ግርማይ ገብረ ሚካኤል ብወገኑ፣ ኣብ ዝሓለፈ ትሽዓተ ኣዋርሕ ብወሃብቲ ኣገልግሎት ቱሪዝም ዝተፈጸመ ገበናት ዝምልከት ብኣሃዛት ዝተሰነየ መብርሂ ኣቕሪቡ። ተሳተፍቲ ብግደኦም፣ ሃሲሶምን ወዲቖምን ዘለዉ ምልክታት ትራፊክ ክጽገኑ፣ ከምኡውን ኣብ ምኽፋል ግብርን ቀረጽን ዘጋጥም ምድንጓያት ፍታሕ ክናደየሉ ተላብዮም። ኣብ ንኡስ ዞባ ሎጎ ዓንሰባ ንቕሓትን ውዳቤን ደቂ ኣንስትዮ ክብ ብምባል ተረአንን ኣበርክቶአንን ኣብ ሃገራዊ መደባት ንምብራኽ ዝዓለመ ሰሚናር ብ17 ጥቅምቲ ኣብ መቐርካ ተኻይዱ። ኣብቲ ወከልቲ ምምሕዳራት ከባብን ኣባላት ክፍለ ሰራዊት 31 ዝተሳተፍዎ ሰሚናር፣ ሓላፊት ሃማደ ኣብቲ ንኡስ ዞባ ወይዘሮ ጽገወይኒ ገብረስላሰ፣ ፖለቲካዊ ንቕሓት ንምብራኽ፣ ውዳቤታት ንምውርጻጽ፣ ጎዳእቲ ልምድታት ንምውጋድ፣ ከምኡውን ተሳታፍነት ደቂ ኣንስትዮ ኣብ መኣዲ ትምህርትን ተጠቃምነተንን ትካላት ጥዕናን ክብ ንምባል ንዝተሰላሰለ ንጥፈታትን ውጽኢቱን ዝምልከት ሰፊሕ መግለጺ ኣቕሪባ። ተሳተፍቲ ብወገነን ምብራኽ ንቕሓትን ምሕያል ውዳቤታትን ቀንዲ ረቋሒ ንሓያል ኣበርክቶ ስለ ዝኾነ፣ ብውጥን ክስርሓሉን መድረኻት ምውራስ ተመክሮ ክፍጠርን ብምዝኽኻር፣ መድረኽ ዝሓቶ ኣበርክቶ ከም ዝገብራ ኣረጋጊጸን። ኣብቲ ሰሚናር ዝተሳተፉ ወኪል ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ እያሱ ሃይለ፣ ጸሓፊ ህግደፍ ኣቶ ብርሃነ ጸጋይ፣ ኣዛዚ መደበር ፖሊስ መቐርካ ኮርፖራል ስምኦን ወልደገሪማ፣ ወኪል ኣዛዚ ክፍለ ሰራዊት 31 ኣቶ ምሕረተኣብ ወልደማርያምን ካልኦትን ካብ ተመክሮታትን ውዕሎታትን ጀጋኑ ደቂ ኣንስትዮ ኣብ ሓርነታዊ ቃልስን ምኽባር ልኡላውነትን ኣካፊሎም። ኣብ መወዳእታ ኣብ መንጎ ተሳተፍቲ ሰሚናር ውድድር ሓፈሻዊ ፍልጠት ከም እተኻየደን ንዕዉታት ሽልማት ከም እተዓደለን ወኪል ኤሪና ሓቢሩ። ቦርድ ፈደረሽናት ሰራሕተኛታት ሃማደአ ዞባ ማእከል ትማሊ ጉባኤ ብምክያድ ሓዳስ ኣካያዲት ኣካል መሪጻ። ጋዜጠኛ ናዝሬት በይነ ዘዳለወቶ ትሕዝቶ ኣርሴማ ኣስመሮም። ቦርድ ፈደረሽናት ሰራሕተኛታት ሃማደአ ዞባ ማእከል፣ ኤርትራዊት መኪታ ተድምዕ ብረሃጻ ተልምዕ ብዝብል ቴማ ብ19 ጥቅምቲ ኣብ ኣስመራ ራብዓይ ጉባኤ ኣቃኒዓ። ዋና ዳይሬክተር ክፍሊ ምምሕዳርን ፋይናንስን ዞባ ማእከል ኣቶ ተኪኤ ቀለታ ኣብ ዘስምዖ መኽፈቲ ቃል፣ ጉባኤ ውዳቤኻን ንጥፈታትካን ብምግምጋም ንቕድሚት ዝደፍኣካ ባይታ ምዃኑ ብምጥቃስ፣ ብብድሆታት ንዝተሳሕላ ነዊሕን ዘኹርዕን ፖለቲካዊ ተመክሮ መሰረት ብምግባር፣ ዕላማታት ማሕበር ንምስማር ከይተሓለላ ክጽዕራ ኣዘኻኺሮም። ኣካየድቲ ስራሕ ነባር ቦርድ ፈደረሽናት ሃማደአ ዞባ ማእከል ኣብ ዘቕረብኦ ጸብጻብ፣ ተሳታፍነትን ተራን ደቂ ኣንስትዮ ብሓፈሻ፣ ናይ መንእሰያት ድማ ብፍላይ ንምዕባይ፣ ኣብ ምውዳብ ሓደስቲ ኣባላት ዝምስገን ስራሕ ከም እተሰላሰለ ኣረዲኤን። ኣብ ጨንፈር ሃማደአ ዞባ ማእከል ሓላፊት ፖለቲካዊ ጉዳያት ወይዘሮ ሰሎሜ ገብረስላሴ ድማ፣ ንቕጥዕታት ምርጫ ወከልቲ ጉጅለ፣ ዝርዝር ትግባረ ውሽጣዊ ሕጋጋት ቦርድ፣ ከምኡ እውን መሰረታዊ ውድባዊ መምርሒ ቦርድ ዝምልከት መግለጺ ሂባ። ጉባኤኛታት ኣብ ዝቐረበ ጸብጻብ ድሕሪ ዘካየድኦ ዘተ፣ ትሽዓተ ዝኣባላታ ሓዳስ ቦርድ መሪጸን። ሓላፊት ጨንፈር ሃማደአ ዞባ ማእከል ወይዘሮ ኣለም በላይ ኣብ ዝሃበቶ መዛዘሚ ቃል፣ ጉባኤ ክውን ንምግባር ንዝጸዓሩ ኩሎም ብምሙጋስ፣ ዝተመርጻ ሓደስቲ ኣባላት ቦርድ ዝያዳ ሓላፍነት ተሰኪመን ክዓያ ኣዘኻኺራ። ኣብ መወዳእታ ኣብቲ ስራሕ ንዝተሓባበሩ ናይ ምስጋና ወረቐት ተዓዲሉ። ኣብ ምምሕዳር ከባቢ ድቢ ንኡስ ዞባ ጾሮና ን24 መንእሰያት ሞያዊ ስልጠና ተዋሂቡ። እቶም ንክልተ ኣዋርሕ መባእታዊ ትምህርቲ ኤሌክትሮኒክስ ዝቐሰሙ መንእሰያት ብ12 ጥቅምቲ እዮም ተመሪቖም። እቲ ስልጠና መቐጸልታ ናይቲ ዓቕምታት መንእሰያት ንምጉልባት በብእዋኑ ክሰላሰል ዝጸንሐ መደባት ምዃኑ ዝሓበረ ሓላፊ ሃማመተኤ ኣብቲ ንኡስ ዞባ ኣቶ ኣብርሃም ተስፋማርያም፣ ኣብተን ካልኦት ምምሕዳራት ከባቢ እውን ክቕጽል ምዃኑ ገሊጹ። ኣብ ጨንፈር ሃማመተኤ ዞባ ደቡብ ሓላፊ ምክትታል ውዳቤታት መንእሰያት ኣቶ ሙሳ ዓብደላ ብወገኑ፣ እቲ ዝካየድ ዘሎ ንጥፈታት ውጽኢቱ ኣተባባዒ ስለ ዝኾነ ንምስፍሑ ከም ዝስራሕ ኣረጋጊጹ። ክቡራት ተዓዘብትና፣ ዝስዕብ ዜና ወጻኢ እዩ። ዝኸበርኩም ተኸታተልቲ፣ ደጊምና ምክትታልኩም ንዕድም። ግጭት እስራኤልን ምንቅስቓስ ሓማስን ናብ መላእ ዞባ ማእከላይ ምብራቕ ከይልሕም ተሰጊኡ ኣብ ዘለወሉ እዋን፣ ሊባኖሳዊ ምንቅስቓስ ሕዝቡላህ ኣብ ልዕሊ ዕላማታት እስራኤል ደብዳብ ሚሳይል ኣካይዱ። በዚ ናይ ትማል 19 ጥቅምቲ ደብዳብ ኣብ ህይወት ሰብ ብዛዕባ ዝወረደ ክሳራ ዝተጋውሐ ሓበሬታ እኳ እንተዘየለ፣ ኣብቲ ዞባ ንዘሎ ወተሃደራዊ ወጥሪ መሊሱ ከም ዘኽሮ ግና ናይ ቀረባ ተዓዘብቲ ይጠቕሱ። ምንቅስቓስ ሕዝቡላህ ኣብ ዝሓለፈ ቀረባ መዓልታት ኣብ ልዕሊ ዕላማታት እስራኤል ብዘካየዶ ተመሳሳሊ መጥቃዕትታት ሰብኣውን ንዋታውን ክሳራታት ከም ዝወረደ ይዝከር። ብሰንኪ እቲ ወተሃደራዊ ምዕባለታት ኣሜሪካ ኣብ ሊባኖስ ዘለዉ ዜጋታታ ንምውጻእ ስጉምቲ ከም እትወስድ ኣፍሊጣ ኣላ። ምስዚ ኣብ ዝተኣሳሰር፣ ንእስራኤል ገዚፍ ወተሃደራዊ ደገፍ ትገብር ዘላ ኣሜሪካ ዝለኣኸተን ድሩዓት ወተሃደራውያን መካይን ብ19 ጥቅምቲ መሬት እስራኤል ከም ዝኣተዋ ተቓሊሑ። ብዘይካዚ፣ ምምሕዳር ፕረዚደንት ጆ ባይደን ዝተራቐቐ ስርዓተ መከላኸሊ ሚሳይል ናብ እስራኤል ከም ዝለኣኸ ኣፍሊጡ ኣሎ። ኣሜሪካ ኣቐዲማ ዓርሞሽሽ መራኽብ ውግእ ናብ ማያት እስራኤል ከም ዘጸግዐት ዝጠቕሱ ጸብጻባት፣ ገደብ ኣልቦ ወተሃደራዊ ደገፍ ኣሜሪካ ነቲ ኣብ ወሽመጥ ቓዛን ከባቢኡን ተኸሲቱ ዘሎ ወጥሪ መሊሱ የጋድዶ ከም ዘሎ የረድኡ። ጸጥታ እስራኤል ንረብሓታት ሃገሩ ኣገዳሲ ምዃኑ ዝገልጽ ፕሬዚደንት ጆ ባይደን፣ እቲ ደገፍ ብዝሰፍሐ መልክዑ ከም ዝቕጽል እዩ ዝሕብር ዘሎ። ዝበዝሐ ህዝቢ ኣሜሪካ ሃገሩ ስግር ባሕሪ ንእተካይዶ ወተሃደራዊ ወፍሪ ከም ዝቃወሞ ጸብጻባት የረድኡ። ደቡብ ኮርያ ኣብ ምምዕባልን ሸመተን ኣጽዋር ንዝጸንሐ ውድድር ከጋድድ ከም ዝኽእል ዝተገልጸ ኣህጉራዊ ወተሃደራዊ ምርኢት ወዲባ። እዚ ብ18 ጥቅምቲ ዝተኸፍተ ምርኢት፣ ደቡብ ኮርያ ኣቐዲማ ካብ ዘካየደቶ ተመሳሳሊ ወተሃደራዊ ኣጋጣሚ ዝዓበየ ምዃኑ እዩ ዝጥቀስ። ኣብዚ ልዕሊ 35 ሃገራት ዝሳተፍኦ ዘለዋ ምርኢት፣ ዓርሞሽሽ መራኽብ ውግእ ዝርከብኦ ዝተራቐቐ ኣጽዋር ቀሪቡ ከም ዘሎ ተፈሊጡ። እቲ ኣጋጣሚ ኣብ መሸጣን ምምዕባልን ኣጽዋር ተጸሚደን ንዘለዋ ሃገራት ምዕራብ ብሓፈሻ፣ ንኣሜሪካ ድማ ብፍላይ ጽቡቕ ዕድል ከም ዝፈጥር ናይ ቀረባ ተዓዘብቲ ሓቢሮም። ኣብ ዞባ ኤስያ ህላወኣ ንምውሓስ ትሰርሕ ዘላ ኣሜሪካ፣ ኣብቲ ወተሃደራዊ ምርኢት ኒኩለሳዊ ኣጽዋር ዝዋደደለን መራኽብ ውግእ ኣቕሪባ ኣላ። ጸጥታዊ ዘይምርግጋእ ዓለምና እናኸረረ ኣብ ዝመጸሉ ዘሎ እዋን፣ መጠን መሸጣን ሸመተን ኣጽዋር መመሊሱ ይንህር ከም ዘሎ ጸብጻባት የረድኡ። እቲ ተርእዮ ብፍላይ ድሕሪ ምውላዕ ኲናት ዩክሬን ከም ዝወሰኸ ድማ እቶም ጸብጻባት ወሲኾም ይጠቕሱ። ብ18ን 19ን ጥቅምቲ ኣብ ዒራቕን ሶርያን ንዝርከብ ወተሃደራዊ መዓስከራት ኣሜሪካ ዒላማ ዝገበረ መጥቃዕትታት ሮኬትን ሰብ ኣልቦ ነፈርትን ከም እተኻየደ ቤት ጽሕፈት ፔንታጎን ኣፍሊጡ። በቲ መጥቃዕትታት ንዝወረደ ሰብኣዊ ክሳራታት ዝገልጽ ሓበሬታ እኳ ዛጊት እንተዘየለ፣ ኣብ ልዕሊ መዓስከራት ሰራዊት ኣሜሪካ ጸጥታዊ ወጥሪ ፈጢሩ ከም ዘሎ ግና ተዓዘብቲ ሓቢሮም። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ እንተኾነ ግን መቐጸልታ ናይቲ ወተሃደራዊ ህላወ ኣሜሪካ ንምቅዋም ክካየድ ዝጸንሐ ተመሳሳሊ ፍጻሜታት ክኸውን ከም ዝኽእል ይእመት። ኣሜሪካ ኣብ ዒራቕ ልዕሊ 2500ን ኣብ ሶርያ ድማ ኣስታት 900 ወተሃደራት ኣዋፊራ ከም ዘላ ይግለጽ። እቲ ወተሃደራዊ ተልእኾ ኣካልቲ ኣሜሪካ ጸጋታት ንምዝማት ህላወኣ ንምውሓስን ኣብ ዞባ ማእከላይ ምብራቕ እተካይዶ ወተሃደራዊ ወፍሪ ምዃኑ ይጥቀስ። መንግስቲ ቱርኪ ወተሃደራዊ ዓቕሚ ሃገሩ ንምድንፋዕ ዝመጽእ ዓመት ንወተሃደራዊ ባጀት ብልዕሊ ዕጽፊ ከዛይዶ ምዃኑ ሓቢሩ። ብመሰረት እቲ ሓበሬታ፣ ኣብዚ ዓመት እዚ 16 ቢልዮን ዶላር ዝነበረ ባጀት ምክልኻል ቱርኪ ኣብ 2024 ናብ ልዕሊ 40 ቢልዮን ዶላር ክብ ከም ዝብል ተፈሊጡ። እቲ ውጥን ተግባራዊ እንተኾይኑ፣ ቱርኪ ኣቐዲማ ኣብ ጽላት ምክልኻል ካብ ዝሰላዓቶ መጠን ባጀት ዝዓበየ ክኸውን እዩ። ፕረዚደንት ቱርኪ ጠይብ ኤርዶጋን፣ ወተሃደራዊ ዓቕሚ ሃገሩ ንምምዕባል ኢንዱስትሪ መፍረ ኣጽዋር ክድንፍዕ ከም ዘለዎ እዩ ክሕብር ጸኒሑ። ቱርኪ ብመጠን ሸመተ ኣጽዋር ብደረጃ ዓለም ኣብ መበል 19 ደረጃ ከም እትስራዕ፣ እዚ ድማ ኢንዱስትሪ መፍረ ኣጽዋር ከምቲ ዝድለ ይግስግስ ከም ዘየለ ዘመልክት ምዃኑ ወተሃደራውያን ጸብጻባት ይሕብሩ። ዝምድና ሩስያን ሰሜን ኮርያን ናብ ስትራቴጂካዊ ደረጃ ከም ዝማዕበለ ሚኒስተር ጉዳያት ወጻኢ ሩስያ ሰርጌ ላቭሮቭ ሓቢሮም። ብ18ን 19ን ጥቅምቲ ኣብ ሰሜን ኮርያ ናይ ስራሕ ምብጻሕ ዝፈጸመ ሚኒስተር ላቭሮቭ፣ ምስ መራሒ ሰሜን ኮርያ ኪም ጆንግ ኡን ኣብ ዘካየዶ ርክብ እዩ ነዚ ኣረጋጊጹ። ሩስያን ሰሜን ኮርያን ዝምድነአን ናይ ምድልዳል ስጉምቲ ዝወስዳ ዘለዋ፣ ሰሜን ኮርያ ኣብ ኲናት ዩክሬን ንሩስያ ናይ ኣጽዋር ደገፍ ከም ዝገበረትላ ኣሜሪካን ብኣኣ ዝምራሕ ኪዳን ሰሜን ኣትላንቲክ ኔቶን ኣብ ዝኸሳሉ ዘለዋ እዋን እዩ። ኣብ ዝሓለፈ ወርሒ መስከረም፣ መራሒ ሰሜን ኮርያ ኪም ጆንግ ኡን ኣብ ሩስያ ምብጻሕ ብምፍጻም፣ ምስ ፕረዚደንት ቭላድሚር ፑቲን ኣብ ዝገበሮ ርክብ፣ ሃገሩ ነቲ ሩስያ ኣንጻር እንኮ ቀጽራዊ ስርዓት ተካይዶ ዘላ ኲናት ዘለዋ ደገፍ ምርግጋጹ ዝዝከር እዩ። ፕረዚደንት ፑቲን፣ ሃገሩ ኣብ ንጥፈታት ምምዕባል ሳተላይት ሰሜን ኮርያ ክትተሓባበር ድልውቲ ምዃና ኣብቲ እዋን ምርግጋጹ እውን ይፍለጥ። ዑደት ሚኒስተር ላቭሮቭ ኣብ ሰሜን ኮርያ፣ ብቐንዱ ፕረዚደንት ፑቲን ኣብታ ሃገር ከካይዶ ምዃኑ ንዝግለጽ ዘሎ ምብጻሕ ንምጥጣሕ ዝዓለመ ምዃኑ እዩ ዝቃላሕ ዘሎ። ኣሜሪካ ኣብ ልዕሊ ዕደናን ሰደድን ጽላታት ነዳዲ፣ ባህርያዊ ጋዝን ወርቅን ቬኔዙዌላ ኣጽኒዓቶ ዝጸንሐት እገዳታት ናይ ምፍኻስ ስጉምቲ ከም እትወስድ ብ19 ጥቅምቲ ኣፍሊጣ። መንግስቲ ቬኔዙዌላን ተቓወምቲ ፖለቲካውያን ሓይልታትን ብዛዕባ እቲ ኣብ 2024 ክካየድ ተወጢኑ ዘሎ ባይታዊ ምርጫ ንዝበጽሕዎ ስምምዕ ንምድጋፍ ነቲ ስጉምቲ ከም ዝውሰድ መንግስቲ ኣሜሪካ ገሊጹ። እቲ ውሳነ ቬኔዙዌላ ንዝመጽእ ሽዱሽተ ኣዋርሕ ነዳድን ባህርያዊ ጋዝን ኣፍርያ ናብ ዝደለየቶ ዕዳጋ ክትሸይጥ ዝብል ከም ዝርከቦ ዝጠቐሰ መንግስቲ ኣሜሪካ፣ እቲ ኣብ መንጎ መንግስቲ ቬኔዙዌላን ተቓወምትን ተበጺሑ ዘሎ ስምምዕ ምስ ዝጠሓስ ግን እቲ እገዳ ዳግማይ ከም ዝጸንዕ ኣነጺሩ። መንግስቲ ቬኔዙዌላ ምፍዃስ ናይቲ እገዳታት ንዘይተጸዓድነትን ቅኑዕ መስመርን ህዝብን መንግስትን ቬኔዙዌላ ዝምስክር ምዃኑ ብምሕባር፣ እገዳታት ንኽለዓል ክብል ካብ መስመሩ ፈልከት ከም ዘይብል ኣፍሊጡ። ኣሜሪካ ኣብ ልዕሊ ፍርያት ነዳዲ፣ ባህርያዊ ጋዝን ወርቅን ቬኔዙዌላ ዘጽንዓቶ እገዳታትን ማሕንቆታትን ኣብ ልዕሊ እታ ደቡብ ኣሜሪካዊት ሃገር ከቢድ ቁጠባዊ ክሳራታት ብምስዓብ ንሕጽረት መሰረታዊ ጠለባት ከም ዘቃልዓ ጸብጻባት የረድኡ። ነዚ ሰዓት ዝተዳለወ ዜናዊ መሰናዶ ንምዝዛም ቀንዲ ነጥብታቱ ክደግመልኩም። ኣብ ኤርትራ ትማል 19 ጥቅምቲ 4.5 ሬክተር ዝዓቐኑ ምንቅጥቃጥ ምድሪ ተኸሲቱ። ክፍሊ ቱሪዝም ዞባ ማእከል ንወነንቲ ታክስን ወሃብቲ ኣገልግሎት ትካላትን ጎስጓስ ኣካይዱ። ኣብ ንኡስ ዞባ ሎጎ ዓንሰባ ኣብ ተራን ኣበርክቶን ደቂ ኣንስትዮ ዘተኮረ ሰሚናር ተኻይዱ። ሊባኖሳዊ ምንቅስቓስ ሕዝቡላህ ኣብ ልዕሊ ዕላማታት እስራኤል ተወሳኺ ደብዳብ ሚሳይል ኣካይዱ። ደቡብ ኮርያ ኣብ ምምዕባልን ሸመተን ኣጽዋር ንዝጸንሐ ውድድር ከጋድድ ከም ዝኽእል ዝተገልጸ ወተሃደራዊ ምርኢት ወዲባ። ኣብ ዒራቕን ሶርያን ንዝርከብ ወተሃደራዊ መዓስከራት ኣሜሪካ ዕላማ ዝገበረ መጥቃዕትታት ተኻይዱ። ንሎሚ ዓርቢ 20 ጥቅምቲ ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ኣብዚ ዛዚሙ ኣሎ። ብወገንና ሰናይ ምሸት።